سلام كمي تمسيكو برا سمعتنا زهر ميني ميديايو نلوم عربي عصرتو شدشتا سنة زحزنا يوم حصرت زيناتات هاجرات نورديكا سعيبنا خنقربلكم منا نمكتالكم نعدمنا كعندنا بلاتهم كنقدم اب كنكنت عنا شو دنزلو مسرح ريقا اننا نوحي ممسو تقليتو أبالات حالوا معرفو نفرتي أدما كقبر مخانمات انكغم ኣብ ደቡባዊ ገማግም ግሪኽ ኣብ ዝተሓለት ጃልባ 100 ዝኾኑ ቆልዑ ተሳፊሮም ምንባሮም ተፈሊጡ ቀንዲ ነጥብታት ዜና ክሰምዑ ፀኒሕኩም ክቡራ ሰማዕትና ዝርዝራቱ እንሆ ኣብ ክንክን ጥዕና ሽወደን ዘሎ መስርሕ ሪጋ ንምሕፃር ኣብ ዝሓለፈ ዓመታት ዝተፈላለየ ፃዕርታት እኳ እንተተገብረ ብኣንጻሩ እቲ መስርሕ እናነውሐ ምምፁ ሃገራዊ ቤት ፅሕፈት ኦዲት ዘውፅኦ ሓድሽ ፀብፀብ ኣመልኪቱ ኣብ 2010 ናብ ውሽጢ 9 መዓልታት ተሓከምቲ ዘድልዮም ክንክን ክረኽቡ ሕስነት ዝህብ ኣገባብ ብክፍሊ ክንክን ጥዕና ተኣታትዩ ምንባሩ ተኾነ ግና ልዕሊ 400 ታዊት ካብ ተሓከምቲ ካብዚ ዝተወሰነ መዓልትን ላዕሊ ምፅባዮም እቲ ፀብፃብ ኣቃሊዑ ኣሎ ነዚ ነዊሕ ርጋት ፅቢት ተሓከምቲ ንምቑራፅ ኣስታት 10 ቢልዮን ክሮና ወፍሪ ተገይሩ እዩ ይኹን እምበር እቲ ኩነታት ክቕየር ከም ዘይተኻኣለን ዝያዳ ፃዕርታት ክካየዱ ከም ዝግብኦምን እቲ ቤት ፅሕፈት ለቦኡ ብምቕማጥ ፀብፃቡ ዛዚሙሉ ላዕለዎት ሰብ መዚ ሽወደን ቱርክን ኔቶን ብዛዕባ ሕቶ ኣባልነት ሽወደን ናብ ኔቶ ንምዝርራብ ዝሓለፈ ረቡዕ ኣብ ከተማ ኣንካራ ተረኺቦም ሽወደን ቅድሚ እቲ ኣብ ዝመፅእ ሓምለ ክካየድ እዩ ዝበሃል ዘሎ ዋዕላ ኔቶ ቪልኒስ ኣባል ኔቶ ክትከውን ትፅቢት ክትገብር ከም ዘይብላ ፕረዚደንት ቱርክ ረሲብ ጠይብ ኤርዶጋን ቅድሚ ምጅማር ኣኼባ ገሊጹ ኣሎ ንሱ ንማዕከና ዜና ቱርክ ኣብ ዝሃቦ ሓበሬታ ሽወደን ዘድሊ ፅገናታት ክሳብ ዘይገበረት ኔቶ ንኣባልነታ ክንቅበል ከገድደና ኣይክእልን እዩ ባንዴራ ሰልፊ ሰራሕተኛታት ኩርድ ፒኬኬ ሕጂ እውን ኣብ ሽወደን ከም በልብል ይረአ ኣሎ ሽወደን ኣብ ልዕሊ ዝግብረ ሽበራዊ ሰልፊ እገዳ ክትገብር ኣለዋ ክብል ኣተሓሳሲቡ ኣሎ ቱርክ ንሕቶ ኣባልነት ሽወደን ናብ ኔቶ ቅድሚ ምቕባላ ምስ ኣሜሪካ ብዛዕባ ነፈርቲ ኩናት ኤፍ16 ውዕል ክትገብር ከም እትደሊ ገለ ተንተንቲ ፖለቲካ ይገልጹ ኣለዉ ድሕሪ እቲ ኣኼባ ዋና ተዛታይ ሽወደን ምስ ቱርክ ኦስካር ሰንስትሮም ንጋዜጠኛታት ኣብ ዝሃቦ ዋዕላ ልዝቦም ኣብ ጉዳይ ፒኬኬ ዘተኮረ ምንባሩ ኣመልኪቱ ዝምርኻብ ነዚ ዘተ ብሓደ ደረጃ ዘሰጎሙ እኳ እንተኾነ ነቲ ሸቶ ገና ኣይቀረብናዮን ኣለና ክብል ሰንስትሮም ገሊጹ ኣሎ ማሕበር ሰራሕተኛታት መጓዓዝያ ሽወደን ካብ ሰነ 28 ንድሓር ብዝተፈላለዩ ደረጃታት ኣድማ ክካየድ ምዃኑ ኣጠንቂቑ ብቐዳማይ ደረጃ ሓደስቲ ሰራሕተኛታት ምቁፃር ከምኡውን ኦቨርታይም ምስራሕ ምእባይ ክሳብ 3 ሓምለ ኣብ ዘሎ ግዜ ኣብ ስምምዕ እንተዘይተበፂሑኻ ኣባላቱ ቅሉዕ ኣድማ ክገብሩ ምዃኖም ኣተሓሳሲቡ ኣሎ ከም ኣካል እዚ ኣድማ ሓለዋ ድሕነት መዓርፎ ነፈርቲ ብሮማን ላምቪተርን ስዒቡ ድማ ናይ ሪንሃል ትካል ኒውክሌር ካብ ቦትኦም ከም ዝለዓሉ ክግበር እዮም ብመሰረት ፀብፃብ ሬድዮ ሽወደን ሓምላይ ሰልፊ ኣብዛ ኣየት ኣብ ዝገብሮ ዓመታዊ ዋዕሉ ዳግማይ ኣፈኞ ኮይኑ ክምረፅ ድሌት ከም ዘይብሉ ፐር ቦሎንድ ገሊጹ ቦሎንድ ኣብ 2019 መላፍንቲ መራሒ ሓምላይ ሰልፊ ኮይኑ ተመሪፁ ነይሩ እዩ ንሱ ቅድሚ ዝመፅእ ምርጫ ብኻልእ ክትከአ ከም ዝደሊ ንጋዜጣ ዳግን ስኒሂተር ኣብ ዝሓበ ሓበሬታ ገሊጹ ኣሎ التي نابتخال أي كفالنا قد ممحلافنا أزجد هس حبريتا نباهم قبله السوقا هارموني ميديا نزلوا كلنا السوشيال ميديا كانالات أبحد أكيبو نعهمون ريتو كتبو حساب كتبو مستدليو كمون ليست نجبر علينا نسبات حبريتا قلتنا هنبتحلهم أبي ميلاتهم تزمت حبريتات كنسدلهم زخيل كنتات نجبر علينا السوقا أبز ويلو زبل لينك بزلكم نعود أوياكم أتيهم تحبريتا وتصحفتوا ليهم كتبلو تقول كومنت تدليهم قال أبو أتيخاون حجز كجبر زدلون كجبرلو زخلن ناب كله كانالاتنا بحد سير خدلو زخل سلزخنا أبو تويعكم أبز لينك زي ناب كل حبري تحت كودن بزعبهم حبري تحت بنان ريتو تبنان مستدليخا بو ختصفرنا هم تقولوا نحبركم فوتو حجي ناب قال أي كفال نايتر استنا كوس دوكمه مس هارميني ميديا هم زلهم كبرى سمعتنا أموداتا ዝሓለፈ ሰንበት ኣብ ደቡባዊ ገማግም ግሪኽ ኣብ ዝተሓለት ጃልባ 100 ዝኾኑ ቆልዑ ተሳፊሮም ምንባሮም ተፈሊጡ እዚ ኣብ ኣውሮጳ ዝኸፍአ ምዃኑ ዝንገረል ዘሎ ትራጀዲ 78 ስደተኛታት ምውማቶም ድሮ ከም ተረጋገፀ ካልኦት ኣማይት ስደተኛታት ግና ድሃዮም ከም ዘይተረኽበ ተገሊጹ ኣብታ ጃልባ ኣስታት 750 ስደተኛታት ተሳፊሮም ምንባሮም ካብ ደሓንቲ እተረኽበ ሓበሬታ ኣመልኪቱ مزبستحازة بزي حقاو مسجار سبات شعات سبات أب تحت قيد مئتهم تلفزيون غريخ صابتي بالا
ሓለዋ ገማግም ነቲ ሓደጋ ንምውጋድ ቅልጥፍ ኢሎም ክዋስኡ ነይርዎም ብዝብል ነቐፌታ ክወርዶም እንከሎ ንሳቶም ግና ሓገዝ ክንህበኩም ኢሎም ዘቕረብሎም ሕቶ በቶም ሰብ ጀላቡ ከም ተነጽገ ገሊጾም ኣለዉ። ወላ እኳ ዝድሕኑ ናይ ምርካብ ተስፋ እናቐሃመ እንተመፀ ኣሃዱ መድሕን ነቲ ባሕሪ ኣብ ምድሳስ ተዋፊሮም ኣለዉ። እታ ጃልባ ካብ ግብፂ ተበጊሳ ናብ ኣንፈት ኣውሮጳ ቅድሚ ምቕናዓ ኣብ ሊብያ ከም ዘዕረፈት ካብኡ ድማ ተወሰኽቲ ናብ ኢጣልያ ክኸዱ ዝደልዩ ስደተኛታት ምውሳኻ ማዕከና ዘናጊር ጸብጺበን ኣለዋ። ቆልዑና ኣዴታቶምን ኣብ ታሕተዋይ ክፍሊ እታ ጃልባ ምንባሮም ቁፅሮም ክሳብ 100 ከም ዝበፅሕን ተፈሊጡሎ። እምበር ክቡራት ሰማዕትና ንሎም ዓርቢ 16 ሰነ ብሃርሜኒ ሚድያ ዝተዳለወ ሓፀርቲ ዜናታት በዚ ፈጺምና ኣለና። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበር ንጠለባት ምርካብ ስራሕ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተር ኢና ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪ ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።